ኦ፣ ኪዳነ፣ ደሓን ዶ? ከመይ ውዒልካ? ኮፍ በል፣ ኮፍ በል፣ ኮፍ በል፣ ኮፍ በል። ኩሉ ሰላም ዶ? እግዚኣብሔር ይመስገን። ከመይ? ደሓን፣ ኣምላኽ ይመስገን። ብጣዕሚ ጉድ ኒውስ ኣምፂአ ኣለኹ። ፅቡቕ ዜና ሒዘ መፅአ፣ ፅቡቕ ብስራት ሒዘ መፅአ። ወይ ብስራትካ ይጥዓም። እንታይ ደኣ ክትነግረኒ ኢኻ? ብሩኽ ወይ ኣኽበረት ትበሃል ሰባት ትፈልጡ ዲኹም? ኣብዚ ከተማና ኣለዉ ድዮም ኢለ ሓቲተ። ሸሞንተ ትሽዓተ ንሰሙን ዝከኣሎም ገይሮም፣ ሓቂ ትሓይሽ። መወዳእትኡ ግን ሓደ ግን ናይ ኣኽበረት ቴሌፎን ኣምፂእለይ ኣሎ። ናይ ኣኽበረት ቁፅሪ ረኺብካ? ወይ ተመስገን፣ ወይ ናይ ብሓቂ ተመስገን። ረኺብካያ እታ ቴሌፎን? ሂቦምኻ? እወ፣ እወ፣ ረኺበያ ኣለኹ። ወይ ኣንታ ክሓልፈለይ ይመስለኒ። ክንድውለላ እሞ፣ ክንፍትነላ እሞ፣ ስለዚ ክትዛረባ። ዋይ ተመስገን፣ ፅቡቕ፣ ብጣዕሚ ፅቡቕ። ትድውል ኣላ። ኣረ፣ ኣረ። ሄሎ። ሄሎ፣ መን ክብል? ኣኽበረት ዲኺ? እወ፣ ኣነ ኣኽበረት እየ። መን ክብል? ኣነ ኣብዚ ዓዲ ዝቕመጥ ሄኖክ እየ ዝበሃል። ሓደ ጋሻ ቤተሰብኩም ዝኾነ ኣሎ እሞ፣ ከራኽበኪ ደልየ ነይረ። ሕራይ። Thank you, thank you. ብጣዕሚ የቐንየለይ ሄኖክ ሓወይ። ሄሎ፣ ኣኽበረት? እወ፣ ኣኽበረት እየ። መን ክብል? ኣነ ኪዳነ እየ ኣኽበረት ሓፍተይ። ደሓን ዲኺ? እዋ፣ ኪዳነ ሓወይ፣ ከመይ ኣለኻ? ደሓን ዲኻ? ብሩኽ ሓወይ ደሓን ድዩ? ደሓን ዲኹም? ደሓን ኢና፣ ኩልና ደሓን ኢና፣ ኣምላኽ ይመስገን። ዋ፣ እንታይ ደኣ እዩ? ከመይ ደኣ እዩ? ብሩኽ ደሓን ድዩ? ትድውለለይ ኣለኻ? ደሓን እዩ። ኣሎ ብህይወት? ጥዕንኡ ደሓን ድዩ? ኣብ ሕክምና ድዩ ዘሎ ዋላ ደሓን እዩ? ሕክምና ኣሎ፣ ኣሎ፣ ደሓን እዩ። እሞ እንታይ ደኣ ደሃዩ ጠፊእኒ? እዋ፣ እንድዒ፣ ኣይደወለልካን ድዩ? እስኻ ኣበይ፣ ከመይ ኢኻ ደኣ? እዚ ቁጽርኻ ኸኣ ናይዚ ዓዲ፣ ከመይ ኣበይ ኮንካ ኢኻ ትድውል ዘለኻ? ኣሎ፣ ኣብዛ ዓዲ እንድየ ዘለኹ። ከመይ፣ ጥዕንኡ ደሓን እዩ? ብህይወት ኣሎ ብሩኽ? እዋ፣ ኣሎ፣ ደሓን እዩ፣ ጥዑይ፣ ጽቡቕ ኣሎ። ጥዕንኡ ጽቡቕ ኣሎ፣ ሰርሕ ኣሎ። ቁጽሪ ቀይሩ ድዩ እሞ? ቴሌፎን ቀይሩ ኣሎ? ካልእ ድዩ ሒዝዋ እታ ቴሌፎኑ? ኣይቀየረን ቴሌፎን፣ ንሳ እያ ዘላ። ምናልባት ቢዚ ከሎ ገለ ደዊልካሉ ከይትኸውን እንድዒ እምበረይ ኣይቀየረን። ኣበይ ኢኻ ግን ዘለኻ? ኣነ ወላ ምርዳእ ኣብዩኒ ዘሎ። እዛ ቁጽሪ ናይዚ ዓዲ እያ፣ እዛ ትድውለላ ዘለኻ። እወ፣ ኣብዛ ዓዲ እንድየ መጽየ ዘለኹ። በየን መጺኻ? መዓስ መጺኻ? ዋ፣ እዚ ንሕና ከይፈለጥና ከመይ እዩ እዚ? ንብሩኽ ነጊረዮ ነይረ እንድየ፣ ክብገስ ኣለኹ ክመጽእ እየ ኢለዮ ነይረ። በቃ ካብ ሽዑ ንደሓር ግን ኣየልዓለንን። ብዝኾነ ኣብዛ ዓዲ ኣትየ ኣለኹ። እዋ፣ እዋ፣ ኣታ ኪዱ እሞ፣ ሶሪ፣ ኣብ ስራሕ እንድየ ዘለኹ፣ ከኣ በዚ ይርብሹኒ ኣለዉ እሞኒ። ደሓን ዲኻ እሞ? ቅድሚ ዝኾነ ነገር ደሓን ዶ ኣለኻ እስኻ? ደሓን እየ፣ ደሓን ከኣ ኣይኮንኩን። ምስዚ ሰብ እየ ዘለኹ። በዛ ቴሌፎን ክትረኽቡኒ ትኽእሉ ኢኹም፣ ኣኽቢር ሓፍተይ። በቃ፣ ጽቡቕ፣ ጽቡቕ። ክድውለልካ እየ። ሕጂ ቁሩብ ተሸጊረ ኮይነ ኣብዛ ስራሕ። ገዛ እትው ኢለ ግን ምስ ብሩኽ ኮይና ክንድውለልካ ኢና፣ ሕራይ ዶ? ሓደራ ክደውልለይ በቃ፣ ሎማዓንቲ ግድን፣ ግድን ደውልለይ። ሕራይ፣ ሕራይ፣ የቐንየለይ ኣኽቢር ሓፍተይ። ቻው። ሕራይ ኪዱ። ቻው፣ ቻው። እንታይ እዚ ነገር እዚ? እንታይ ይበሃል ወደይ እዚ? ከመይ ዝኾን ዘሎ እዚ ጉዳይ? ምንም ክርዳእኒ ኣይከኣለን። በዓልቲ ቤቱ ኣብዚ ምምጻእካ ምድዋልካ ዘይትፈልጥ ደኣ፣ እዚ ነገር እዚ ከመይ ድዩ? እዚ ነገር እዚ ካልእ ጉዳይ እዩ፣ ካልእ ጉዳይ እዩ። ኣነ ሓወይ ብህይወት የለን ኢለ ንብዓተይ ወዲአ፣ ሓዘነይ ወዲአ። ንሱ ግን ቴሌፎኑ ይቀየረን። ኩሉ ነገሩ ኖርማል ኢላቶ። ደሓን ኣሎ፣ ብጥዕንኡ ኣሎ፣ ብህይወት ኣሎ ትብል ኣላ። እዚ ሌባ እዩ፣ ሌባ እዩ እዚ፣ ሰራቒ እዩ እዚ። እንትዝረኽቦ እዚ ብህይወት እየ ዝሓቶ፣ ብህይወት። ተቐዳዲምካ ሌባ ሌባ ኣብዚሕካ እሞ ኪድነ ሓወይ፣ ካብ ተበጊስካ ኢኻ ከምኡ ትብል ዘለኻ? ማለት ቁሩብ ከቢዳ። ሕጂ ኩሉ ክሓስቦ ከለኹ እዩ ኣብ ሓንጎለይ ዝመጽእ ዘሎ። ዝገርመካ፣ እታ ናይ መወዳእታ ሰዓት ዘዘራረበኒ፣ እመጽእ ኣለኹ ምስ በልክዎ፣ ድሕሪኣ ከዘራርበኒ ኣይከኣለን። ሽዑ ከኣ ኣዘራርብኡ ኩሉ ደስ ኣይበለኒ። እሞ መታን ከይቅበለካ ኣብ ቤቱ ኢሉ ዶ ኸውን ከምኡ ኢልካ ትሓስብ እስኻ? ኖ፣ ኖ፣ ኖ። እዚ ጉዳይ እዚ ካልእ ጉዳይ እዩ ሄኖክ ሓወይ፣ ዘይፈለጥካዮ ጉዳይ ኣሎ። ምኽንያቱ ኣነን ክልተ ኣዕሩኽተይን ኣብ ሓንቲ ክፍሊ ሸሞንተ ሰባት እንዳተቐመጥና፣ ከብድና ጠሚና፣ ጨቑቕ ኢልና ዝኣከብናዮ ገንዘብ ኣኣኪብና፣ ኣኣኪብና ንልእኸሉ ኔርና። ሽዑ ክድውለሉ ከለኹ፣ ዝገርመካ፣ ዋላ ኣብ ስራሕ ይኹን፣ ዋላ ኣብ ቤት ጽሕፈት ይእቶ፣ ዋላ ኣብ ገለ ይኹን፣ ናተይ ቴሌፎን ጭር እንድሕር ኢላ፣ በቃ፣ ካባኻ ዝዓቢ ሰብ የብለይን ኢሉ እዩ ዝቕበለኒ ነይሩ። ገንዘብ ሰራም እንድዩ። እዚ ሰብ እዚ ኩሉ ከተኣሳስሮ ከለኹ፣ ኣነ ሓወይ መይቱ እዩ፣ ሓወይ ብህይወት የለን፣ ሓወይ ሓሚሙ እብል ነይረ እምበር፣ እዚ ሰብ እዚ ኣብ ካልእ ጸገም እዩ ኣትዩ ዘሎ። እንታይ ትብሎ ደይ? ስለዚ እተን ገንዘብ ክህበኒ ስለ ዘይደለየ። ኣነ ግን ምስ ገንዘበይ ከለኹ ዝሑል ማይ መስተይ ስኢነ። ምስ ገንዘበይ ከለኹ ብጥሜት ኣብዛ ዓዲ ኣትየ፣ ሰኣን ዝቕበለኒ ኣብ ደገ ተደርብየ። እዚ ሰብ እዚ ብጣዕሚ ዘገርም ሰብ እዩ። ገንዘብ ሰራም እዩ። ገንዘብ ሰባብ እዩ። ግን ተምርግጋጻ ብጣዕሚ ጽብቕቲ እያ። ካብ ምንታይ ተበጊሱ እዩ ከምኡ ዝገብር ዘሎ ምፍላጣ፣ እቲ ሓቂ ምስ ፈለጥካ ምፍራድ ይሓይሽ እምበር፣ ገንዘብ ሰንካም እዩ፣ ዘይገብሮ ነገር የብሉን። ግን ሓደ ክሓተካሲ፣ ከመይ ዲኹም ዓቢኹም? እቲ ናትኩም ድሕረ ባይታስ ከመይ እዩ? ክትዓብዩ ከለኹም ናይ ስድራ ቤትኩምሲ ከመይ እዩ እቲ ኣተዓባብያኹም? ናይ ብሓቂ ጽቡቕ ዘረባ እንድዩ ሄኖክ ሓወይ ትዛረበኒ ዘለኻ። ኣነ ዓው ዓው ኢለ ንዓኻ እውን ረቢሸካ፣ ኩሉ ነገር ክሓስቦ ከለኹ፣ ዋላ ሕጂ ብህይወት ኣሎ፣ ብጥዕና ኣሎ፣ ኩሉ ነገሩ ሰላም እዩ፣ ይኣቱ ይወጽእ ኣሎ፣ ይሰርሕ ኣሎ ትብለኒ ስለ ዘላ፣ ኣነ ኩሉ ነገር ዝሓስቦ ሓቂ እዩ ዝመስለኒ። ካብ ሓቂ ዝወፀ ኣይኮንኩን ዝሓስብ ዘለኹ። ግን ከምቲ ዝበልካኒ ምርግጋፅ ፅቡቕ እዩ። ብዛዕባ ኣተዓባብያና ከዓኒ፣ ከምቲ ንስኻ ዝነገርካኒ ብቐዳማይ ዘዕለልካኒ፣ በቲ ናትኩም ኣንፃር እዩ ናትና ናይ ገዛና ህይወት። ከመይ? ምኽንያቱ ስድራና ርኹባት ኣይነበሩን። ገንዘብ ገለስ ብዙሕ ኣይነበረናን። ናይ ገዛና ፍቕሪ ግን ፍሉይ ፍቕሪ እዩ ነይሩና። ሰባት ኩሎም ዝዛረብሉ መግለፂ ዘይብሉ ፍቕሪ እዩ ነይሩ። ሓወይ ከምዚ ክኸውን እዩ ኢለ እውን ኣነ ተጸብየ ኣይፈልጥን እየ። ከምቲ ትብሎ ዘለኻ ክኾነለይ ከኣ ተስፋ ገብር። ጸማም ሓደ ደርፊ ክብሎ ከምዚ እዩ። ነጊረኪ ምሽ? ክንደይ ሻዕ ደግመልኪ። ብዛዕባ እዚ ኣይትሕተትኒ፣ ነጊረኪ፣ ደጊመ ዳጊመ ነጊረኪ። ኣይፈልጥን እየ። ስምዓኒ፣ ዝኾነ ነገር ከም ዘሎ ኣነ ርድኣኒ ኣሎ። ሕጂ እውን ክደግመልካ እየ። እንታይ ኢኻ ትፈልጥ ብዛዕባ ኪዳነ? ኣቲ ሰብ፣ ክንደይ ሻዕ ክደግመልኪ? ክሳብ ትነግረኒ። ኖ፣ ኣይነገርካን። ኣይፈልጥን እየ። ትፈልጦ ነገር ኣለካ። ሕጂ ንባዕልኻ ከመይ ትሓርቕ ኣለኻ? እንታይ ኮይነ ኢልካ ትሓርቕ ኣለኻ እሞ? ነጊረኪ እንዲ፣ ክንደይ ሻዕ ክደግመልኪ ደሊኺ? ትፈልጦ ነገር ኣለካ። ሎሚ ጥራሕ ኣይኮነን የስተውዕለልካ እየ ዘለኹ። ጠባይካ ብጣዕሚ ቅየር ኣሎ። ኪዳነ ክብለካ ከለኹ ከመይ ትኸውን ኣለኻ ርእየካ እየ ዘለኹ። እንታይ ኢኻ ትፈልጥ ብዛዕባ ኪዳነ ንገረኒ። ኣቲ ሰብ ዝፈልጦ የብለይን። ክነግረካ ወላ ሓንቲ ኣይፈልጥን እየ። ትፈልጦ ኣለካ። ኪዳነ ኣብዚ ዓዲ መፂኡ ኣሎ ዶ? እንድዒ፣ ካበይ ኣምፂእኺ ዘረባ እዚ? ግደፈና እንዶ፣ እስኻ ንባዕልኻ ትፈልጥ ኢኻ። ካበይ ኣምፂእኺ ዘረባ እዚ? ካብ ዝመፀ ይምፃእ፣ ኪዳነ መፂኡ ኣሎ ዶ ኣብዚ ዓዲ? ኣይፈለጥኩን። ነጊረኪ እንደ ሚእቲ ሻዕ። እንታይ ኮንካ ትሓርቕ ኣለኻ ሕጂ? እንታይ ዝበለ ፀገም እዩ? ኣንቲ ሰብ፣ ከም እንታይ ኢለ ከረድኣኪ? ኣይፈለጥኩን፣ ኣይፈለጥኩን። ዝርድኣኒ ጌርካ ተዛረበኒ ክርድኣካ። እንታይ ኢኹም ኮንኩም ዘለኹም? እንታይ ፀገም እዩ ኣጓኒፍካ ዘሎ? እንታይ ኢኻ ኮንካ ትሓርቕ ዘለኻ? ኪዳነኸ እንታይ ኮይኑ እዩ መፂኡ? ከመይ ገይሩ ንሕና ከይፈለጥና ኣብዚ ዓዲ መፂኡ ኣሎ? እንታይ ክብለካ ኣይርድኣኒ፣ ኣይፈልጥን እየ። እቲ ትፈልጦ ንገረኒ እምበር፣ እንተ ኮንካዮ ዘለኻ ንገረኒ። ዝፈልጦ የብለይን። እዚ ሰብ እዚ መፂኡ ድዩ ኣይመፀን ኣይፈለጥኩን። ከመይ ጌርካ ብዛዕባ ኪዳነ ከምዚ ኢልካ ትዛረብ ኣለኻ? ከመይ ጌርካ እዚ ሰብ እዚ ትብሎ? ሓውኻ እንድዩ። እዚ ኩሉ እኮ እዩ፣ ኣነ እኮ ኣስተውዕለልካ እየ ዘለኹ። ዘረባኻ ንባዕሉ። ቴሌፎን ከይትቕበሊ ክትብል ቀኒኻ። ናትካ ቴሌፎን ክሪኣ ቀኒየ ሰባት ክትቅበል ኣይደለኻን። ይርብሹኒ ኣለዉ። እንታይ ስለ ዝኾኑ? ይርብሹኒ ኣለዉ። ስለዚ ክቕበሎም ኣይደልን እየ። ንዓኻ ነገረኪ ከይትቕበል የብለኪ። እንታይ ፈልጠሎም? ትፈልጦ ነገር ዳ ኣለካ። ክትዛረብ ኣይደለኻን እምበር። ኣቲ ሰብ፣ ስምዕኒ፣ ደጊመ ነግረኪ ኣለኹ። ብሩኽ። ብዛዕባ እዚ ኣነ ክዛረብ ኣይደልን እየ፣ ኣይደልን እየ። ክነግረካ እሞ ኣነ፣ ኪዳነ ኣብዚ ዓዲ ኣሎ። ኣነ ከዓ ተዛሪበዮ እየ፣ ኣዛሪበዮ እየ። ባዕለይ ኣዛሪበዮ፣ ባዕለይ ኣዛሪበዮ። ኣብዚ ዓዲ ከም ዘሎ ርግፀኛ እየ። ብኸመይ ፈሊጥኪ? ተዛሪበዮ እንደ ድብለካ ኣለኹ። ኣበይ ረኺብክዮ? ብቴሌፎን ረኺበዮ። ቴሌፎን ምሽ ከይትቕበል ኣለኪ? ስማዕ፣ ቴሌፎን ናይ ዘይትፈልጥዮ ቴሌፎን ከይትቕበል ኢለኪ ዶ ኣይበልክኹን? ዘይትፈልጥዮ ቁፅሪ ከይትቕበሊ ዶ ኢልካኒ? ኢለክዎ። ኣይተቐበልኩን ዘይፈልጦ ቁፅሪ። ኣንተ ወይ ኣብ ስራሕ ከለኹ ሂሩት ደው ኢላ ብዛዕባ ኪዳነ ኣገዳሲ ጉዳይ ኣሎ፣ በዛ ቁፅሪ እዚኣ ክረኽበኪ ዝደሊ ሰብ ኣሎ ኢላ ሓንቲ ቁፅሪ ሂባትኒ። ነታ ቁፅሪ እቲኣ ተቐቢለያ። ሓደ ብዛ ዓዲ ዝቕመጥ ሰብ ምስ ኪዳነ ኣራኺብኒ። ሽዑ ዝነገረኒ ነገር ክርዳኣኒ ይከኣለን ፈፂሙ። ኣነ ከማን ምርዳእ ኣቢኒ፣ ስራሕ ረቢሾምኒ፣ ከዛርቦ ይከኣልኩን። ምሸት ብሓንሳእ ኮይንና ክንድውለልካ ኢና ኢለዮ። ከመይ ገይሩ እዩ ንዓይ ሕቶ ኮይኑኒ ዘሎ? ኪዳነ ኣብዚ ዓዲ መፂኡ ንሕና ዘይፈለጥና ብክንደይ ሽግር ሓሊፉ የሕዋቱ ከለናዮ ኣብዚ ዓዲ ከመይ ገይሩ? እንታይ እዩ ኮይኑ? እንታይ ኢኹም ኮንኩም? እንታይ እዩ ኣጋጢሙኩም? ኣይፈለጥኩን፣ ኣይፈለጥኩን። ብሩኽ። ኣይፈለጥኩን። ክኸተልከለኺ ይግፋሓልኪ። ዋ ብሩኽ፣ ኣንታ ንዓንታይ ኢኻ ናበይ ኢኻ ትኸይድ ዘለኻ? እንታይ እዩ ኮይኑ ሰብኣይ ሎም መዓልቲ? እዋይ ሽግር፣ እንታይ ኮይኖም ይበሃሉ ሕጂ እዚኦም? እንታይ እዩ ወሪድዎም? ብሓዉ ዘይክእል ፅሉል ዝነበረስ ሕጂ ከምዚ ሽሙ ክለዓል ከሎ ነብሪ ተቐይሩ። እንታይ እዩ ዝገብሮ ኣነ? ኣብዚኣ ስእሊ ሓንቲ ምተሰኣልኩ ነይረ። ስእለካ? ሓንቲ ሰኣሊ። ሕራይ በል። እስኪ ፍሽኽ በል። ዋ። ያ። እንታይ እዮም ዝገብሩ ዘለዉ እዚኦም? ሪኦም ኣለኻ፣ እዚኦም ሕጂ በረድ እዮም ፍትሕ ዝብሉ ዘለዉ። እዚ በረድ እዩ? በረድ እዩ ፍትሕ ዘሎ። እዚ በረድ እዩ? ሕጂ ኣሜሪካ ዝኣተኹ ኮይኑ ተሰሚዕኒ። እዚኣ ክፍትና ኣለኒ። ናይ ብሓቂ የሰማር ሓብተይ። ናይ ብሓቂ ክፍትና። ኣነ ኣለኹላ ነዚኣ ክሪኣ ጥራሕ እየ ዝድለ እምበር ክፍትናስ ኣይደልን እየ። ናይ ብሓቂ ክፍትና ኣለኒ እዚኣ። ከም ድላይካ። ፋሕፋሕ ዶ ይብል? እስኻን ወዲካንካ ኣብዚ። ብትንትን ዶ ይብል ሓቅኺ እዩ። ኣነ ኣየልዕለካን ከማን ብስሓቅ ከማን። ምፈተንኳ ነይረ፣ ናይ ብሓቂ ካብዚኦም ክሓምም? ሃየ። ክቡር ዶ? ክንደይ ይኸውን? እሱ ርዩ ንሰዓት 10 ዶላር ተኾነ እዩ። 10 ዶላር? ዋ፣ ብናቕፋ እኮ ክትሓስብዮ ከለኽሲ መዓት ገንዘብ እኮ እዩ። ብ16 ናቕፋ ኣርብሕ እየ እሞኒ። እሞ ኸዓ ንሰዓት 10 ዶላር። ሳይ ከምዚ ብ16 ናይ ዓድና ምስ ተሓስቦ እቲ ምኽፋል ምስ ተጀመርካ ኸ ብዓድና ተሓስቦ ዶ ትኸውን? ግድን። ስራሕ ምስ ጀመርካ። እሞ እዚኦም እንታይ እዮም ዝገብሩ ግን? እንታይ ደኣ ሪጋ ኣብ ከምዚ ዳባን ዓድና ተሰሪዕኻ መስልካ? ሎማዓንቲ እቲ ቫለንታይንስ ደይ እንድዩ? ቫለንታይን ደይ? እወ፣ ሕጂ ናቱ ዝኾነ ህያብ ገለ ክገዝኡ ኣብኡ ተሰሪዖም ኣለዉ። ሕጂ በብሪጋ ኣትዮም ሽዑ ገለ ነገር ካብኡ ከምዚ መዓልቲ ፍቑራት ገለ ትብሎ ድዩ? ንዑ ክገዝኡ ማለት ድዮም? ንዑ ክገዝኡ ተሰሪዖም ኣለዉ። ኣብቲ ዘርኣኽኒ ቦርሳ እኮ ሕጂ ንሓንቲ ቦርሳ ሲ 20,000 ዶላር ኢና ርኢና ነርና። ሕጂ ከምኡ ክገዝኡ እዮም ኣብ ተሰሪዖም ዘለዉ? ንሶም እንታይ እዮም መሲሉካ? ነቲ ቦርሳ ኣይኮኑን ዝገዝኦ፣ ነቲ ሽም እዮም ዝገዝኦ። ሽም እንታይ ገብሩ? እዚ ኖርማል ቦርሳ ምሽ ኣሎ፣ ኣብዚኣ ትጥቃዕ ሽም ኣላ። በቃ ንዓ እሳ እያ በቃ ዋጋ ተኽፍላ በቃ። ወይ ናይ ሓደ ደራፋይ ወይ ናይ ሓደ ሙቪ ኣክተር ምሽ ኣለካ፣ ናቶም ሽም እዩ። ሕጂ ነቲ ሽም እዮም ዝገዝኦ። በርቲ ቦርሳ ዳሞ እንታይ እሞ? እቲ ሽም እሞ እንታይ ገብረሎም ና? እዚ ሲ ጽላለ ማለት እዩ። እቲ ህዝቢ እስክንዲ እንታይ ዝኣክል ገንዘብ ኣለዎ ማለት እዩ? ኩሉ ሰብ ዝኽደኖ፣ ኩሉ ሰብ መኪና ዝዝውሮ ናቱ ኣይኮነን። ብዕዳ ኢኻ ተውፅኦ። እታ ዕዳ ኣብ ዝባንካ እያ ደላ። ወርሒ ወርሒ ትሕለባ ኢኻ። ግን ኣሜሪካ ምሻሎ ማዕረ እዩ ዝገብረካ። ከምዚ ኣብ ዓድና ሰኣን ገንዘብ ምንም ነገር ኣይትረክብን ኢኻ። ኣብዚ ዓዲ ግን ያው ክሬዲት ስለ ዘሎ ብኡ ተውፅኦ። ደሓር ግን ወርሒ ወርሒ ከዓ እኮ ትብልኒ ዘለኺ ዘን መካይን፣ እዚ ገዛውቲ፣ እዚ ንብረት፣ እዚ ገለ መለስ ብዕዳ እዩ ትብልኒ ኣለኺ ማለት እዩ። ብዕዳ እዩ፣ ያ። ሕጂ ትሪኦ ኣለኻ፣ በቃ ኣብ ዓዲ ገለ ምስ ሰደድካሎም እቲ ስእሊ ገለ በቃ ኣብዚ ትነብር፣ ኣብዚ በቃ ኩሉ ግዜ ከምዚ ኢንጆይ ትገብሮ እዩ ዝመስለካ። ኣነ ሕጂ ንባዕለይ ናብዚ ሲ ከምዚ ጋሻ ተመፅዩ ካብ ካልእ ዓዲ ምሽ ጋሻ መፀካ ክተርእዮ ናብዚ ትመፅእ። ሓደ ሓደ ግዜ ከዓ ነቶም ቆልዑት ኢልካ ኢኻ ትመፅእ እምበር መጀመርያ እውን ንባዕልኻ እውን ግዜ የብልካን። እና ናብዚስ ብዙሕ ኣይትመፁን ኢኹም ማለት ድዩ? ኣነ ብዙሕ ኣይንመፅን ኢና። ሄኒም ስራሕ ቢዚ እዩ። ኣብታ ዘላትና ሓደ ሓደ ግዜ ነቶም ቆልዑት ኣብዚ ቁሩብ ክነርእዮም ገለ ንመፅእ እምበር ከምዚ ንሻፒንግ ገለ ከዓ እሞ ኣይትሕሰባ። ኣሎ ኣብ ቀረባ ገዛውትና ዓቕምኻ ዝኾነ እንዳ ክዳውንቲ ኣሎ። እስከ ንገርኒ፣ ከመይ ትገልጽዮ ናብራ ኣሜሪካ? ጥዑም እዩ። ሰሪሕካ ትኣቱ ኢኻ። ክትምሃር ተደሊኻ ከዓ ትምሃር ኢኻ። ግን ኣብቲ ላይፍካ ግን ብኩሉ ነገር ታይት ኢኻ ትኸውን። ሕጂ ሕሰቦ፣ ሄኒ ይመሃር እዩ፣ ይሰርሕ እዩ፣ ኣነ ይሰርሕ፣ ቆልዑት ኣለዉ፣ ናይ ገዛ ስራሕ ኣሎ። ዝኾነ ፋሚሊ ስእሊ ገለ ምሽ ይሰዱልካ፣ ኣብ ከምዝታ ተሳኢሎም፣ ሕጂ በቃ ዋው ተዓዲሎም ኣብ ከምዚኦም ዝነብሩ ማለት እዩ። ገለ ኢልና ኢና ተሃንዲድና ናብዚኣ መፂና ማለት እዩ። ግን ከምቲ ኣብ ሙቪ ትሪኦ፣ ከምቲ እቲ ሰብ ስእሊ ዝሰደልካ ግን ኣይኮነትን። ሕጂ ሲ ምሽ እዚ ኩሉ መገዲ ምሽ ክትመፅእ ርኢኻዮ፣ እቲ ኩሉ ፓላሶታት ገለ ከምቲ ኣብ ዓድና ብቲቪ ንሪኦ ዝነበርና፣ ሕጂ ከዓ ብኡ ሓሊፍና ርኢናዮ እምበር ምንም ንገብሮ ነገር ዝገበርናዮ ነገር ሲ የለን። ውሽጡ ከማን ሲ ኣይኣተናን። ኣብዚኣ እውን ከምኣ ትመፅእ፣ ኣብዚኣ ወክ ትገብር፣ በቃ ከምዚኣ ወይ ሻሂ ሰቲኻ ገለ ከምኡ ከምቲ ትሪኦ ሲ ኣይኮነን እቲ ላይፍ። ከምቲ ብሕልፊ ከዓ ኣብ ዓድና ከምቲ ንሪኦ ሲ ኣይኮነን ክብለካ ደለየ። ግን ከዓ ተመስገን ከዓ ንብል። ሰሪሕና ከዓ ንኣቱ ኣለና። እቲ ዕድላት ከዓ ኣሎ። ክንመሃር ከዓ ንመሃር፣ እቲ ዝመሃር ዝደሊ ይመሃር። እቶም ንሰርሕ ከዓ ንሰርሕ፣ ደቅና ከዓ ነዕቢ ኣለና። ብሓደ ወገን ከዓ ኣምላኽ ይመስገን። ግን ብሓፈሽኡ ክትሪኦ ከለኻ ግን ከምቲ ኣብ ዓድና ንሰምዖን ዝረኣናዮ ኣብ ስእልታት ግን ከምኣ ግን ኣይኮነን። ከመይ ኣለኻ? እንኳዕ ደሓን መጻእካ። ኣንታ ኸይዱ ከመይ ኣለኻ? ጽቡቕ ኣለኹ፣ ጽቡቕ ኣለኹ። እንታይ ደኣ ኢኻ ጥዑይ ጌርካ ሰላም ዘይትብለኒ? እንታይ ኢኻ ኮንካ? ካብዚ ንላዕሊ እንታይ ሰላም ክብለኪ ደሊኺ? ሰላም ኢለኪ ምሽ? እንታይ ኢኻ ኮንካ እባ? ኣነ እኮ በቃ ኩሉ ነገር እኮ ምርዳእ ኣብዩኒ። እንታይ ኢኻ ኮንካ እባ? በጃኻ ንገረኒ። ንስኻትኩም እምበር እንታይ ኮንኩም? እንታይ ኮንኩም ንስኻትኩም? ንሕና ደኣ እንታይ ኮይንና? ንስኻ ኣብዚ ዓዲ መጺኻስ ንሕና ከይፈለጥና እንታይ እዩ፣ ከመይ እዩ ዝኸውን ዘሎ እዚ ኩሉ ነገር? ንስኺ ንገርኒ፣ እንታይ ኢኹም ኮንኩም? እንታይ ኢኹም ኮንኩም? እንታይ ጸገምኩም? ንሕና ደኣ እንታይ እሞ ኮይንና እንተ ኺዳና? እንድዒ፣ ኣነ ትብለኒ ዘለኻ ወላ ወላ ኣይርድኣንን እዩ ዘሎ። ብሩኽ ምሳኺ ምሽ ኣሎ? ምሳኺ እንድዩ ዝነብር ዘሎ ብሩኽ? ኣሎ እወ። እሱ ኸኣ እንተኾነ እንድዕሉ እሱ ኸኣ እንታይ ከም ዝኾነ። እንታይ ኮይኑ፣ እንታይ ኮይኑ ማለት? ሕጂ ኸማን ከይነገርክዎ ምሉቕ ኢለ እየ መጽየ ንዓኻ ክረኽበካ፣ እስኻ ተሓሽካ ኢለ እየ መጽየ። ንዑ ሓቲተዮ ወላ ወላ ነብሪ ተቐይሩ በቃ ክበልዓኒ፣ እንድሕር ብሽምካል ኢለሉ ክበልዓኒ እዩ ዝደሊ። ስምዒ፣ ንስኺ ካልእ ትፈልጢ ኢኺ። እዚ ዝብለኪ ዘለኹ ኩሉ ነገር ከኣኒ ኣዳዕዲዕኺ ክትፈልጢ ኢኺ። እንታይ እየ ዝፈልጥ ኣነ? ትፈልጥን ፈረቓን። ተባኢስኩም ዲኹም ምስ ብሩኽ? ተባኢስና ኣይንፈልጥ ኢና። ናይ ቀደም ፍቕርና ንስኺ ትፈልጥዮ እንዲኺ። ከመይ ዓቢና፣ ከመይ ንተሓላለ፣ ከመይ ንቀራረብ ንስኺ ዶ ኣይኮንክን ትፈልጢ? ይፈልጥዎ እሞ እንታይ ኢኹም ኮንኩም ሕጂ እንታይ ወሪድኩም? እሞ እቲ ካልእ ይትረፍ እሞ ላግጺ ግደፍዮ። ሕጂ ገንዘብና ክትህቡ፣ ገንዘበይ፣ ገንዘብ ኣዕሩኽተይን ክትህቡኒ ትኽእሉ ዲኹም ኣይትኽእሉን? ናይ ምንታይ ገንዘብ? እቲ ላግጽሞ ግደፍዮ፣ ናይ ምንታይ ገንዘብ ኣይትበሊ። ገንዘበይን ገንዘብ ኣዕሩኽተይን ክትህቡና ትኽእሉ ዲኹም? ቀስ እሞ በል፣ ቀስ በል እሞ፣ ኣነ ዝፈልጦ ነገር የብለይን። ቀስ እሞ በል፣ በጃኻ ቀስ ኢልካ ንገረኒ። ትፈልጥን ፈረቓን፣ ትፈልጥን ፈረቓን እብለኪ ኣለኹ። እንታይ ኮንኩ ዘይትፈልጢ? ትፈልጥን ፈረቓን እምበር። ኣንታ ኣነ ኪዳነ ዝፈልጦ ነገር የብለይን፣ በጃኻ። እንታይ ገንዘብ ድዩ ሰዲድልካ? ናይ ምንታይ ገንዘብ ኢኻ ትዛረብ ንሱ ዘለኻ? ገንዘብ ንዓይ ክሰደለይ፣ ገንዘበይን ገንዘብ ኣዕሩኽተይን ጨቖቕ ኢልና ብኽንደይ መከራ ዘጥረናዮ ገንዘብ በሊዕዎ ደቂሱ ኣሎ። ንስኺ ኸኣ ነዚ ኣንዳዕዲዕኺ ትፈልጢ ኢኺ። ተማኺርኩም ኢኹም ጌርኩሞ። ትፈልጢ ዲኺ? ኣታ ኣነ ኣይፈልጥን እየ ወላ ሓንቲ። ኣይተማኸርናን። ዝፈልጦ ነገር የብለይን። ወረ ብዛዕባ ገንዘብ ሰሚዐ ኣይፈልጥን እየ። ኣብቲ ገዛ ዶ ኣይነበርክን? ኩሉ ግዜ ክንደዋወል ከለና ትሰምዒ ዶ ኣይነበርክን? ትሰምዒ ነይርኪ ኢኺ። ሰላም ብለካ ሰምዖ ነይረ፣ ሰላም ብለካ ነይረ እንዲ ኣነስ። እዚ ኩሉ ገንዘብ ኣኣኪብና ክንሰደሉ ከለና ንስኺ ትፈልጥዮን ኢኺ? ኣታ ኪዳነ ሓወይ እመነኒ፣ በጃኻ እመነኒ። ኣነ ዝፈልጦ ነገር የብለይን። ብዛዕባ ገንዘብ ተዛሪብኒ ይፈልጥን እዩ። ፈቲኺ ጸሊእኺ እዘን ገንዘብ እዚአን እንድሕር ዳ ዘየምጽእወን ኣነ ድፍእ ኣቢለ ተኣሲረ ክነብር እየ። ኣብ ወልድ መንፈስ ቅዱስ። ነጊረኪ ኣለኹ። ነጊረ፣ ንገርዮ፣ ገንዘበይ ይውለደን። እንተዘይኮይኑ ኣምላኽ ከኣ ክፈድየኩም እዩ። ክፈድየኩም እዩ፣ ኣምላኽ ክፈድዮ እዩ። በል፣ በጃኻ። ከምኡ ዝበሃል ነገር የለን። በጃኻ ቀስ በል። ኣነ ዘሕለፍክዎ ሽግር ባዕለይ እየ ዝፈልጦ። ውይ ኪዳነ ሓወይ፣ በጃኻ ህድእ በል። ዋእ። እንታይ ትዛረብ ኣለኻ? ሕማቕ ሓውኻ ክትርኢ ትምነ ኣለኻ? እንታይ ሕማቕ ሓውኻ? ምንቲ ገንዘበይ ከለኹ እኮ እያ ኣነ ከርቲተ። ኣነ ኣብ ጎደና ተደርቤ። ቴሌፎነይ ኣየልዕል ገለ ኣይተልዕሉ። ንስኻትኩም ተማኺርኩም ዝገበርኩሞ ኩሉ ነገር እዩ። ኣንታይ ተማኸርናን ኪዳነ? በጃኻ እባ እመነኒ፣ ኣነ እንታይ ኮንኩም ክፈልጥ እየ መጽየ ዘለኹ። ሽግር እንድሕር ኣሎ ኮይኑ ከኣ ክንፈትሖ፣ ከነዛርቦ ቀስ ኢልና፣ ወላ ሰብ ጌርና። ዝፈልጦ ነገር የብለይን። ገንዘብ ኣብ መንጎና ኣትዩ፣ እዚ ኩሉ ዕግርግር ዝፈጥር ዘሎ እዚ ገንዘብ ዝበሃል ነገር እዩ። እሱ ኸኣ ይፈልጥ እዩ፣ ንስኺ ትፈልጢ ኢኺ። እዚ ኩሉ ዝግበር ዘሎ ነገር እንድሕር ደኣኒ ዘየስተኻኺልክዮ፣ ከይድኪ እንተ ዘይተዛሪብክዮ፣ ኣነ ዝገብሮ ባዕለይ ፈሊጠ ኣለኹ። ኪዳነ ሓወይ፣ ናይ በጃኻ መወዳእታ እየ ዝነግረኪ እመነኒ፣ ዘለኹ። ነግረካ ኣለኹ፣ ዝፈልጦ የብለይን፣ ዝገበርኩ ኸኣ ክገብር እየ። ከዛርቦ እየ፣ ክንገብሮ ንኽእል ኩሉ ክንገብር ኢና፣ ግን በጃኻ እመነኒ፣ ህድእ ኢልካ ኸኣ ህድእ በል እሞ ቁሩብ ስምዓኒ፣ በጃኻ። ሕማቕ ኣይትዛረብ። ሓውኻ እንድዩ። ኣነ ሓውኻ ዝበሃል ነገር የለን። ካብዚ ንላዕሊ ዝገበረኒ እንታይ ክገብረኒ ደየ? እንታይ ክገብረኒ ደየ? ፈሊጠ ኣነ፣ እንታይ እሞ ፈሊጠ፣ እንታይ እሞ ክብል እየ ኣነ በጃ፣ ዋ፣ መንጎኹም እኮ ተቐርቂረ። እንታይ ኢኹም ትኾኑ ዘለኹም? ወላ ምርዳእ ኣቢኒ በቃ። ንስኺ ንባዕልኺ እቲ ዝደወልክለይ መዓልቲ ሕጂ ንዕኡ ረኺበ ክድውለልካ እየ ኢልክኒ ዶ ኣይበልክኒ? ኢለካ ዋ። እንታይ ኮንኩም ዳ ዘይደወልኩምለይ? ክልቲኹም መጠፋፋእቲ ስለ ዝኾንኩም ኢኹም። ኣነ እኮ ኩሉ ይሓስቦ ኣለኹ። ኣብ ኣእምሮይ እዩ ዘሎ እቲ ትገብሮ ዘለኹ። እንደ ኣነ ስራሕ ስለ ዝነበርኩ ይርብሹኒ ኸኣ ስለ ዝነበሩ እየ ከይፈተኹ። እንታይ ደኣ እሞ ክገብር? ምስኡ ኮይንኪ ግን ኣይደወልክለይን። ኣነ ደዊለልካ እንደ እሞ እንታ ኪዳነ ምሽ ኣነ ደዊለልካ? ንዕኡ ግን ሽምካ ከልዕለሉ ከለኹ እብለካ ኣለኹ። ሽምካ ከልዕለሉ ከለኹ ነብሪ ክቕየር ደልዩ በቃ ክበልዓኒ ቁሩብ እዩ ተሪፉ። ንዓናይ ንደውል ኢለ ገለ ኢለ እብይ ኣቢልኒ። ብኦይ በይነይ ኮይነ ደዊለልካ። ሕጂ ኸኣ ካብኡ ተሓቢኤ እየ ከማን መጺኤካ ዘለኹ። ንዓይ እሞ እመነኒ፣ ካልእ ሽግር ተሎ ኸኣ ቀስ ኢልና ብሓንሳእ ክንፈትሖ። ሽግር ማእለያ ዘይብሉ ሽግር ኣሎ። ሽግር መሊኡ። ነግረኪ እንድየ ዘለኹ። ንሱ ይምጻእ፣ ከምታ ትብልያ ዘለኺ ኬድኪ፣ ኣነ ኸኣ ንዓኺ ይኹን ንዕኡ ክኣምነኩም ኣይከኣልኩን። እዚ ኩሉ ትገብርዎ ዘለኹም ምትላል ጥራሕ እዩ። ኪዳነ ሓወይ፣ በጃኻ እመነኒ፣ ከታልለካ ተደልየ እሞ እንታይ ክገብር እየ መጽየ ናብዚ ኣነ ክረኽበካ ንዓኻ? ኣነ እኮ ምርዳእ ኣቢኒ መጽየ ዘለኹ። ተኺለ ክኸይድ? ተኺልካ ኺድ። ኣንታ እዞም ደቀይ ከዕብባ። እዋ፣ ኣሸጊረ መኪና ክላገጸካ ኢለ ኣጆኻ። ዋ። ስልካ። ጭንቀት እያ ትገብረልካ በቃ። ኣጆኻ፣ ዋ፣ ደይልመድ ነገር የለን። ንሕና ከምዚ ኢልና ኢና። ከምዚ ኢልና። ውይ፣ ናተይ ተዝነግረካ እሞ ብስሓቅ ኢኻ ትመውት። ኣጆኻ፣ ጽቡቕ እንዲኻ ዘለኻ። ጋዝ ክትረግጽ ከለኻ ኸኣ ቀስ እንዳበል። ምሻ ብሓይሊ ክተብል ከለኻ ነቲ ሰብ እንታይ ትብሎ? ከምዚ ገው ገለ ምሻ ኣለካ። ከምኡ እንዲኻ ትገብሮ። በል ጽቡቕ ኢኻ ዘለኻ። ሕጂ ንየማን። ጌርካ ዶ ንየማን ካብ ጥዋይ ኢኻ? እወ፣ ንየማን። እወ። ኣብዚኣ? እወ፣ ሕጂ ከየግፋሕካ ጥውይ በል ሕጂ። እወ፣ ጽቡቕ። ሕጂ ርኢኻ? እወ። ጽቡቕ እንዲኻ ዘለኻ። መጀመርያ ኣግፊሕካ ተጠዊኻ። እወ። ካልኣይ ኣብታ ምጥዋይ እኮ እያ ትጽግመኒ እወ። ዘላ። ሕጂ በቲኣ መኪና ተትህሉ ኔርካ፣ ምሃረምካያ ኔርካ ማለት እዩ። እምበር ጽቡቕ ኢኻ ዘለኻ። ቀስ፣ ቀስ፣ ቀስ በል፣ ርኢኻዮ? ቅድሜኻ፣ እወ፣ ቀስ በል። ሕጂ በዚኣ መኪና ምሽ ኣላ፣ እቲኦም ተደሪቦም እንድዮም ድሓልፉ። ሕጂ ንስኻ ቀስ ክትብል ኣለካ። ሕጂ ኣብታ ትዝክራ እንዲኻ፣ ሓደ ግዜ መጀመርያ ዝጀመርናላ፣ እወ። ናብኣ ክንከይድ እሞ ኣብቲ ፓርክ ምግባር፣ ፓርኪንግ ላት ገለ ኣብኡ ፓርክ ክንገብር ኢና። ፓርኪንግ ምግባር ምሽ? እወ፣ ፓርኪንግ ምግባር። ንሳ እያ ኸኣ ትጽግመኒ ዘላ። ምሽ ዶ? ቀስ፣ ቀስ በል። ቀስ፣ ቀስ በል። እያ። ቀስ እንዳበልካ ነቲ ዋ፣ በሊ መንገዲ ኸኣ ተዓጺብቲ። ኸላ። ደሓን ኣብዚ ዋላ ኣብዚ ተኣቱ። በየን ደኣ ክሓልፍ እየ ኣብዚ ሕጂ? ንጸጋምካ እሞ ምእንታሽ ምልክት ግበር። ናብዚ ክኣቱ? እወ። ኣጆኻ ቀስ ኢልካ እተው፣ ጠጠው በል። ዋይ፣ ብድሕረይ ከዓ መኪና ኣላ መስለኒ። ኣጆኻ ደሓን ቀስ ኢልካ ናብዚ ኣቱ። ዋይ። ናብዚ ተቐረብ፣ ናብዚ ተቐረብ። ርኢኻ? ቀስ፣ ቀስ፣ ቀስ። ዋ። ሰንቢደክ ዶ? እዋ፣ እዛ ልበይ እምበር መሺጥካያ። ግዳ ኣጆኻ እንዳበለና። ኣጆኻ ሕጂ ተጠበብ። ዋ፣ ጭንቀት እዩ፣ ጭንቀት። ደሓን። ዋይ። ኣጆኻ ደሓነይ። በል፣ ንዓናይ በል። ናብ ደቀይ፣ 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 ደቀይ። ደሓን ዲኻ ዳ ኪዱን ሓወይ? ደሓን እየ፣ እንታይ ዶ ኮይነ እየ ሰምሃረይ? ዋ፣ ካብ ኣንተ ቦሪኤካ ነይረሲ፣ ጎንኻ ትሕዝ ነይርካ። ጠሚኻ ዲኻ ወይስ ገለ ዝስማዕ ነገር ኣሎ? ዋ፣ ጥሜት ደኣ ሓሊፉ እንድዩ፣ ገዛኹም ምስ ኣተኹ እንታይ ጥሜት ኣለኒ ኢልክኒ ኢኺ? እንታይ ደኣ ኾንካ እሞ? ቁሩብ ኣብዚኣ ተሰማዓኒ እንድያ። እወ። ግን ደሓን እየ። ሄኖካ ከዓ ፈውሲ ቃንዛ ሂብኒ ኣሎ እንድዩ። ከሕመኒ ከሎ ይወስደሉ እየ። ሕጂ ስለ ዘይወሰድኩሉ እየ እምበር፣ ምስ ወሰድኩሉ ይገድፈኒ እዩ። ሰምሃር ሓብተይ፣ ኣይትጨነቕ፣ ደሓን እዩ። ንሱ ደሓን እዩ። ሓንሳብ ጥራይ ኣይኮንካን ወሲድካ፣ ኣብ ዝተሰማዕካ ስእልካ ትወስዶ? እወ፣ ከቐንዝወኒ ከሎ ይወስዶ እሞ፣ እወ። ስለ ዘይወሰድኩ እዩ ሕጂ ቁሩብ ዘሕመኒ ዘሎ። ክንደይ ድዩ ገይሩ ካብ ዝጅምረካ እዚ? ሄኒ እኮ ሓቢሩኒ ነይሩ፣ ግን ኣነስ ከምዚ ናይ ድኻም ገለ እዩ ድኸውን ኢለስ። ቀንያ እንድያ፣ ኣብቲ መንገዲ ገለ እዩ ጀሚርኒ። እወ። ትሕመኒ እያ ምሕማም። እወ። ሕጂ ኸዓ እንዳበርትዐት ከይዳ፣ ግን ፈውሲ ቃንዛ ምስ ወሰድኩሉስ ይገድፈኒ፣ ደሓን እየ። ዋ፣ እዚ ደኣ እሞ ካልእ ነገር እውን ክኸውን ይኽእል እኮ እዩ። ምናልባት ቤት ሽታ ክትከውን ትኽእል፣ ገለ፣ you know፣ ገለ ነገር ክኸውን ስለ ዝኽእል ሕክምና ናይ ግድን ክትከይድ ኣለካ። እሞ ናይ ነጻ ንረክብ ዶ ንኸውን? ናይ ነጻ ሕክምና ኣሎ ዶ ኣብዛ ዓዲ? ወይ ኣብዚ ዓዲ ደኣ እሞ ናይ ነጻ እኮ የለን፣ ግን ወረቐት እውን የብልካን። ግን ደሓነይ ንዓናይ እሞ ይርኣዩኻ እሞ ሽዑ ገለ ንጠባበሉ። ንዓናይ ጥራይ ሕጂ ግዜ ይንውሰድ። ደቀይ ገለ ነገር ገብረ እየ፣ ምስ መሓዙተይ ክዘራረብ እየ እሞ ደቀይ ፒክ ተገይሮምለይ። ነጻ ዘየለ ንዓናይ ደኣ እሞ እሞ ሕጂ ኩሉ ገንዘብ ሕጂ ከዓ ካልእ ወጻኢ ደሓን፣ ንዓናይ እሞ ሰማን ሃብቲ ህይወትካ ይበልጽ። ደሓን፣ ንዓናይ እሞ ሕጂ እቶም መኪና ቀጥል፣ ንዓናይ ንኺድ። ንዓናይ ገለ ማይ ገለ የድልየካ ድዩ? ካብ መገዲ ክንማላእ?